ናይ ኢሎን መስክ ኣስጋእ ጉዳያት። ኢሎን መስክ ብዘይተለመደ ናይ ዓለም ስርዓት ተቐየረ ናይ ፈጠራ ውፅኢታት ዝፍለጥ ደቡብ ኣፍሪካዊ ቢልዮነር ኢሎን መስክ ሕዝም ዘደናግሩ ስራሕቱ ቀፂሉ ኣሎ። ትምኒቱን ሕልሙን ወዲ ሰብ ካብ ዝነበረሉ መሬት ናብ ካሊእ ፕላኔት ሕዚ ምስፋር ዘብፅሖ ኢሎን መስክ ሕዝም በዘራራዊ ዝኾነ ናይ ሳይንስ ምርካብ ተመሊሱ ይርከብ። ቅድሚ ሰሙናት ናቱ ተቐናኣን ከም ዝኾነ ዝዝረበሉ ናይ ፌስቡክ በዓል ዋና ዝኾነ ማርክ ዙከርበርግ ካብ ናይ ምጽኣት መዓልቲ ከም ልጠሉ እየ ዝበሎ ገዛ መሬት ፊሒሩ በዓቲ ፈልፊሉ ምስርሑ ሰሚዕና ጉድ ዘብል ዘረባ ተሰሚዑ ነይሩ። ሕዚ ድማ ኢሎን መስክ ኣብ ናይ ወዲ ሰብ ኣእምሮ ውህብቲ ዘቕበር ቺፕ ኣምፅእ ኣለኹ ይብል። ናይዚ ቢልዮነር ዝኾነ ንብረት ኒውራሊንክ ኩባንያ ገመድ ኣልቦ ዝኾነ ቺፕ ንመጀመርያ ግዜ ኣብ ናይ ወዲ ሰብ ኣእምሮ ውሽጢ ምግጣሙ ይፋ ገይሩ። ኒውራሊንክ ዝተባህለ ኩባንያ ዘምረቶ ገመድ ኣልቦ ቺፕ ዋና ስፍሩ ናይ ወዲ ሰብ ኣእምሮ ምስ ኮምፒተር ምርኻብ እዩ ተባሂሉ። ናይ ወዲ ሰብ ባህሪ ካብ ብሉፅ ፍጡር ይፍለ። ወዲ ሰብ ጠያቂ እዩ። ሕቱ እኳ እንተተመልሰሉ ወዲ ሰብ ካብ ምሕታት ዓደ ይውዕልን። ደቂ ኣዳም ካብ ሕቱ ሓሊፎም ተፈጥሮና ፈጣሪኦም ምምጓት ካብ ጅምሩ ኣማኢት ዓመታት ኣሕሊፉ ይርከብ። ሳይንስ እዚ ተፈጥሮ ብዝኾነ መንገዲ እዚ ዓለም ንምምራሕ ዝገብሮ ዘሎ ፃዕርታት ሕዚ እናሰመረሉ ዝኸይድ ዘሎ ይመስል። ከም ሙዚቀኛ እዮብ ዝበሎ ካብ ናይ ሳይንስ ዛፍ መሬትና ተዘይበሊዕና ናቶም ዕላማ ውፅኢቱ ሞት እዩ። ኢሎን መስክ ኣፍሪካዊ እንትኾን ውልደቱ ከዓ ኣብ ደቡብ ኣፍሪካ ፕሪቶሪያ ዝተባህለ ከተማ እዩ። ገና ኣብ ግዜ ንእስነቱ እንዳሃለወ ኣብ ንግድን ቴክኖሎጅን ኣብ ተመሳሳሊ ግዜ ዝኣተወ እንትኾን እዚ ግለሰብ እዚ ወዲ 12 ዓመት እንዳሃለወ ናይ ኮምፒተር ጌም ብምስራሕ $500 ከም ዝሸጠ ይንገረሉ። ብበዝሒ ናይ ካናዳ ተወላዲ ዝኾነት ኣዲኡ ነብኡ ገዲፋ ናብ ካናዳ ክትስደድ ከላ ብስግን ነብኡ ብምምራፅ ኣብ ደቡብ ኣፍሪካ ቀሪቡ። ነገር ግን ኣቦኡ ጭካነ ዝተመልኦ እዩ ነይሩ። ስለዚ ድማ ኢሎን መስክ ብኣሰረ ወላዲቱ ክኽተል መሪፁ። ንኣፍሪካ ሓዲጉ ዝወፀ ወዲ 14 ዓመት ከሎ እዩ ናይ መጀመርያ ኩባንኡ ብኣቆፃፅራ ፈረንጂ 1995 ድሕሪ ምምስራት 4 ዓመት ፃንሒት ምስ ገበረ $305 ሚልዮን ሸይጡ። ብምቕፃል ናይ ማሕበራዊ ሚድያ ናይ ባንኪ ኣገልግሎት ወሃቢ ኩባንያ ብድሕሪ ግዜ ፔፓል ብዝበሃል እንፈልጦ ኩባንያ ከፊቱ ብዝሕሰብ ፔፓል ካብ ዝመሃዞ ሓደ ኢሎን መስክ ምዃኑ ኣይፈልጥን። መስክ ግን ርብሕ ዝበለ ዶላር ዘምፀሉ እቲ ኩባንያ እዩ ነይሩ። ንኢቤይ ኩባንያ ብ$1.5 ቢልዮን እዩ ነይሩ ዝሸጦ። ከምዚ እንዳበለ እዚ ግለሰብ ቁፅርታት ዋጋ ዝሰኣኑሉ ናይ ገንዘብ ሓይሊ ናይ ሃገራት መራሕቲ ስልጣን ናብ ገደል ዘጥረፈ ጉልበትን ዓቕም ዘፍረየ በይኑ ሽመተኛ በይኑ ተዋጋኢ በይኑ ናይ መሬት ሓላፊ ዝኾነ ግለሰብ እዩ። ብ2002 ስፔስ ኤክስ መስሪቱ ብ2004 ናይ ቴስላ ስራሕ ኣስፈጻምና ዝለዓለ በዓል ድርሻ ኮይኑ ዝነኛ ትዊተር ዓዲጉ ኣብቲ ሕዚ እዋን ብሰስካእቲ ሓሳባቱ ዓለም እናሸበረ ምንባሩ ቀፂሉ ኣሎ። ናይ ሰብኣይ ድፍረት ፍልይ ዝበለ እዩ። ዝሓስቦም ሓደሽቲ ሓሳባት በርከብ ጥዕኑ ድዩ ዘብሉ እዮም። ተገሪምና ከይብቃዕና ግን ሓሳባቱ ናብ ተግባር ቀይሮ ኣውዒሉ ይርከብ። ኣብ ናይ ልማዓንቲ መሰናድኦና ኣብ ሰውን ኣዘራረበ ዋዕላ ዘሎ ኣብ ናይ ወዲ ሰብ ኣእምሮ ቺፕ ካብ ዝገጠሙ ፈጠራ እስካብ ሳይበር ትራክ ዝተወሰኑ ፈጠራታቱ ክንርኢ ፈቲና ኣለና። ሓቢርኩምና ንክትፀንሑ ናቲ ሚድያ ይዕድም። እዚ ሓድሽ ናይ ኢሎን መስክ ፈጠራ ናይ ወዲ ሰብ ኣእምሮ ምስ ኮምፒተር ምትእስሳር እዩ። እዚ ብምግባሩ ሕልኽልኽ ዝኾነ ምስ ነርቭ ዝተተሓሓዙ ኒውሮሎጂካል ናይ ጥዕና ፀገማት ክፈትሕ እየ ኢሉ ይሓስብ። ናይ ኣሜሪካ ናይ ምግብና ናይ መድሓኒት ቁፅፅር በዓል ስልጣን ኢሎን መስክ ፈጠርኡን ኣብ ወዲ ሰብ ንኽፍትን ሙሉእ ፍቓድ ሂብዎ እዩ። እቲ በዓል ስልጣን ቅድሚ ሕዚ ብዙሓት ተመራመርቲ እዚ ፍቓድ ንኽወሃቦም ሕቶቶ ዘቕርቡ ዋላ ሓደ እዚ ዕድል ኣይረኸቦን። ኩሉ ኣብ ኢዱ ዝኾነ መስክ ግን ኣብ ናይ ወዲ ሰብ ኣእምሮ ቺፕ ንኽገጥም ተፋቒዱሉ እዩ። ነቲ ስራሕ ዝተመደበ ሮቦት 64 ካብ ፀጉሪ ዘለላ ዝቐጠነ ገመዳት ኣብ ኣእምሮኡ ብምግጣም ናይ እንቅስቃሴ ኩነታት ምቁፅፃር ይጅምር። እቲ ኩባንያ ከም ዝበሎ እዘን ቀጠንቲ ዘለላታት ቻርጅ ዝግበሩ ገመድ ኣልቦ ብዝኾነ ቴክኖሎጂ እዮም። እዘን 64 ዘለላታት ምንም ዓይነት ገመድ ከይተጠቐሙ ኣብ ኣእምሮ ዝርከቡ ሓበሬታታት ናብ ሓደ መተግበር ይልእኹ። እቲ መተግበር ድማ ሓደ ሰብ እንታይ ዓይነት እንቅስቃሴ ከም ዝሓስብ ክርዳእ ይኽእል እዩ። መስክ ናይ ሓድሽ ፈጠሩ ዝኾነ ስያሜ ቴሌፓቲ ኢሉ ቴሌፓቲ ዝተገጠመሎም ሰባት ብምሕሳብ ጥራይ ምንኽኻእ ከየድልዮም ስልኮምና ኮምፒተሮም ምጥቃም ይኽእሉ እዮም ተባሂሉ። ከምዚ ኮይኑ እውን መስክ ነገራት ንምፅብባቕ ይኹን ካብ ልቡ ተዘይተፈልጦም እዚ ቴክኖሎጂ መጀመርያ ዝጥቀሙ ኣእዳዎም ንኣእጋሮም ዝሰኣኑ ሰባት እዮም ክብል ገሊጹ። ፍሉጥ ሳይንቲስት ስቲቨን ሆኪንግም
ሓዊሱ እሱም እዚ ቴክኖሎጂ ተዝጥቀም ሕሰብዎ ክብል ተኸተልቱ ኣዛሪቡ እዩ። ቴሌፓቲ ናይ 6 ዓመት ምርምር ከም ዘድልዮ ተኣሚኑ ኣብ ስራሕ ይርከብ። ስታርሊንክ እቲ ካሊእ ናይ ኤለን መስክ ኣዘራራቢ ፈጠራ ስታርሊንክ እዩ። ስታርሊንክ ኣብ ጦርነት መሰል ኣጋጣሚታት ኢንተርኔት እንትንቋረጽ ምስኪን ህዝቢ ፈጢኑ ዝበጽሕ ኢንተርኔት ምጥቃም ኣሰራርሓ እዩ። ብኢራን ናይ ዩክሬን ተተግቢሩ ናይ ዓለም መዘራራዊ ኮይኑ ነይሩ እዩ። ስታርሊንክ ብስፔስ ኤክስሬይ ፕሮጀክት ኾን ከሎ ዋና ዓላምኡ በዓሉ ኣምሪቱ ናይ በዓሉ ሮኬታት ብዘወንጭፎም ብ10 ሸሓት ዝወጸሩ ሳተላይታት ምኽንያት ካብ ከተማ ርሕቕ ዝበሉ ቦታታት ንዝነብሩ ብጦርነት ንዝወደሙ ዝተለመደ ናይ ዋይፋይ ወይ ናይ ስልኪ ኢንተርኔት ኣገልግሎት ምርካብ ዘይኽእሉ ሰባት ተበጻሒ ንምግባር እዩ። ቅድሚ ዓመት ብማእተ ሸሓት ዝወጸሩ ዝጥቀሙሉ ዝነበሩ ስታርሊንክ ኣብዚ ሕዚ ሰዓት ካብ 2.2 ሚልዮን ንላዕሊ ዓማዊል ከም ዘለዎ ይንገር። ኣብ ዝኾነ ይኹን ናይ ዓለም ጫፍ ዘሎ ተገልጋሊ ናይ ስታርሊንክ ድሽ ገጢሙ ናይ ኤለን መስክ ኢንተርኔት ብዘይገደብ ብምጥቃም ይኽእል እዩ። ናይ ጋዛ ሓማስ ኤለን መስክ ፍልስጤም ክጎብኒ ደጋጊሙ ሕቶት ዘቕርበሉ ዝነበረ ፈቲከ ይመስለኩም? ተዋጋእትን ተጓዓዝቲ ጋዜጠኛታትን ናይ ሰብኣዊ መሰል ረዳታት መሰል ጉጅለታት ናይ ኤለን መስክ ስታርሊንክ ኣብዚሖም ይጥቀሙ እዮም። ናይ ቴስላ ሮቦት ፈረንጂ 2001 ዓመተ ምህረት ቢቢሲ ሓደ ኣተሓሳሳቢ መረጃ ኣውፅኡ ነይሩ። እዚ መረጃ ሮቦታት ሃይማኖታዊ እምነት ንምፍጻም ኣብ ናይ ሃይማኖት ቦታታት ይኣትዉ ኣለዉ ዝብል ነይሩ። ሮቦታት ናይ ገዛ ስራሕ ክሰርሑ ርኢና ኣለና። ከምኡውን ኣብ ሆቴላት ከስተኣናግዱ ኣብ ቤተ እምነት ኣትዮም ግና ክጽልዩን ናይ ሃይማኖት ኣቦታት ስራሕ ክሰርሑ ምርኣይ ግን ንምብዛሕትና ዘደንግጥ ስራሕ እዩ። እቲ ሙዚቀኛ ካብ ናይ ሳይንስ ዛፍ መሪጽኩም ተዘይበሊዕኹም ዝበሎ እዚ ስለ ዝተሓሳስቦ እዩ። ኤለን መስክ ቴስላ ቦት ዝተባሃለ ሰብ መሰል ሮቦት ብምስራሕ እዩ። ብ2023 ኣብ ዝተለቐቐ ቪድዮ 5 ናይ ቴስላ ሮቦት ኣብ ኤለን መስክ ቢሮና ጋራጅ ክንቀሳቐሱ ተራእዩ እዩ። እዚ ሰብ መሰል ሮቦት ኣብ ናይ ቴስላ መኪና ዝርከብ ኣርቲፊሻል ኢንተለጀንስ ፕሮግራም ዝጥቀም እዩ። እቲ ሮቦት ናይ 1.73 ሳንቲሜትር ቁመት ዘለዎ እንትኾን 57 ኪሎ ግራም ዝምዘን ይኸውን። ናይዚ ሮቦት ኣካላትም ቀሊል ክብደት ዘለዎምና ከቢድ ጉድኣት ካብ ዘየብጽሑ ጥረቓሓታት ዝተሰርሑ እዩ። እቲ ሮቦት ክስራሕ ከሎ ንደቂ ሰባት ፈታዊ ንክኸውን ተገይሩ እዩ። ነገር ግና ናይ ኣርቲፊሻል ኢንተለጀንት ፕሮግራም ባህሪ እዚ ክበሃል ኣቸጋሪ እዩ። ኣብ ዝኾነ ግዜ ተለዊጡ ኣብ ደቂ ሰባት ጉድኣት ከብጽሕ ይኽእል እዩ። ከምኡውን እዚ ሮቦት ባህሪ ይቀይሩ ሰባት ንኸየጥቀም ጉልበቱ ዝደኸመ ንክኾን ሰባት ብቐሊሉ ደፊኦም ከም ዘውድቕዎ ከም ዝኽእሉ ክንገብሮ ኢና ኢሎም መስክ ከም ዝበሎ ሙሉእ ንሙሉእ እቲ ሮቦት ናብ ስራሕ ክኣቱ ከሎ ደቂ ሰባት ናይ ጉልበት ስራሕ ከይተገብኦም እቶም ሮቦታት ናይ ደቂ ሰባት ስራሕ ተኪኦም ክሰርሑ ይኽእሉ። እዚም ንደቂ ሰባት ሓደገኛና ኣሰልቲ ዝኾኑ ስራሕቲ እቶም ሮቦታት ንኽሰርሕዎ ከም ዝግበር ይግመት። ኣብ ቀረማ ዓመታት ናይ ኣርቲፊሻል ኢንተለጀንት ውፅኢት ንወዲ ሰብ ሸባ ከም ዝገብርዎ ዘለዎ ይፍለጥ። ኤለን መስክ ንባዕሉ ስጋት ከም ዝኸፈል ይፍለጥ። ነገር ግን ኣብቲ ላብራቶሪ ዝስራሕ ዘሎ ሮቦት ፍጹም ሰብ ክመስልና ናይ ደቂ ሰባት ስራሕ ተኪኡ ንኽሰርሕ እዩ። ኤለን መስክ ቦሪንግ ዝበሃል እውን ሓደ ኩባንያ ኣለዎ። እዚ ኩባንያ ከም ሓማስ ዋሻ ምኹዓት እዩ። ብናይ መስክ ዋሻ ግን ዝመሓላለፍ ኣጽባር ከይኮነ ታክስታት እየን። እዚ ግለሰብ ናይ ትራፊክ ምጭንናቕ ከበሳጭዎ መዓት እዩ። ወዲ ሰብ ከም ዒፍ ወይ ብኣየር ክበርር ኣለዎ ወይ ድማ ከም ወራዲ ውሕጅ ብዋሻ ክፈስስ ኣለዎ ኢሉ ይኣምን። እዚ ቦሪንግ ዝተባሃለ ኩባንይኡ እዚ ንምስኻዕ ዝተመሰረተ እዩ ብዝበሃል ናይ ማግኔት ቴክኖሎጂ ከም ፈሳሲ ማይ ካብ መሬት ንታሕቲ ምንም ናይ ትራፊክ መብራህቲ ደው ከየብሎም ክጓዓዙ ኣለዎም ይብል። ምኽንያቱ ኣብ ከተማታት ህዝቢ እናወሰኸ እዩ። በስፓልትታት ምጓዓዝ ብጣዕሚ መድከሚ ጥራይ ከይኮነ ድሕሪት መቕረይ እዩ። ማንም መጓዓዚ ናብ ዋሻ ክኣቱ ኣለዎ ይብል። እዚ ሓሳቡ ኣብ ላስ ቬጋስ እንዳሞከሮ ከም ዝኾነ ቅድሚ 2 ዓመት ኣብ ዝወፀ ሓበሬታ ኣንቢብና ነርና። ብሰዓት 600 ማይል ዝፈትን ናይ ዋሻ ውሽጢ ታክስታት እውን ክሰርሑ እዮም። ሽዑ 900 ኪሎ ሜትር ምፍጣን ይከኣል። ምሳሕ ኣዲስ ኣበባ በሊዕኻ ማኪያቶ ኣስመራ ከም ምስታይ ማለት እዩ። እቲ ካሊእ ኣዘራራቢ ዝነበረ ናይ ኤለን መስክ ፈጠራ ሳይበር ትራክ እዩ። ቴስላ ኣውቶሞቲቭ ዝሰርሐ ሳይበር ትራክ ምንም ዓይነት ድምፂ ዘይእቱ ተዝግጮ ዘይበታተን ተዝትኮሶ ዘይነኩል 3140 ኪሎ ግራም ዝምዘን ናይ ኤሌክትሪክ እዩ።
ብቅርጹ ፍልይ ዝበለን ብሓንቲ ናይ ሪሞት ቁልፊ ናብ ፒክኣፕነት ዝቕየር ሳይበር ትራክ 18.5 ኢንች ስፋሕት ብዘለዎ ስክሪን ደጊኡ ኣስፋሕ ኣቢሉ ዘርኢ ዲጂታል ቴክኖሎጂ ተገጢሙሉ እዩ። ኣብ ሓደ ግዜ ቻርጅ ካብ 500 እስካብ 800 ኪሎ ሜትር ይጓዓዝ እዩ ዝተባህለሉ መኪና ብ$80,000 ናብ ዕዳጋ ቀሪቡ ኣሎ።